እትዝመጽእ ወለዶ መጺኡሎ ተንሱ ብዓጀብ ምቀበሎ ሃየ በትዝርድኦ ዝፈልጦ መርሓባ ብድሓን ምጻእ ዌልካም ቪልኮመን ቤንቬኑ ቤንቬኑቶ ንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትጐቦ ምስ ዓበየ ኽዓጅቦ ይምሃር የጽንዓዮ የንብቦ እቲ ባህሊ እቲ ታሪኽ ዓደግቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ ሰላምን ጥዕናን ኣብ መላ ኤርትራ ከምኡውን ኣብ ኩሉ ኩርናዓት ዓለም ኮንኩም ንመደባት መስትያት ቤትና እትከታተሉ ክቡራትና ከመይ ትውዕሉ ንሎሚ ካብ ከተማ ኑረምበርግ ጀርመን ምሳኹም ዘለኹ ዘካርያስ ክብረ ኣቤ ሰናይ ምክትታል ንመን ኢና ንሰምዕ ንመን ኢና ኸነኣምን መን እዩ ዝቐልሰና መን ኸ ዝጸልወና ምንጭና ኸ ካበ እዩ ሎሚ ብቢልዮናት ዝግመቱ ኣሕዛብ ዓለም መዓልታዊ ካብ ማሕበራዊ መራኸቢታት ማእለያ ዘይብሉ ሓበሬታታት ይሰምዑን ይዕዘቡን ብናይ ብሓቂ ጋዜጠኛታት ዝተጻሕፉ ዓምድታት ብመደበር ቴሌቭዥናት ዝቐርቡ ኣገደስቲ መደባት ዝዕዘቦም ወይ ዘንብቦም ኣዝዩ ውሕድ እዩ ሓድሽ ወለዶ ዓለምና ሙሉእ ኣተኩርኡ ኣብ ቀንጠመንጢ ዜናታትን ንጽባቐ ደጋዊ ኣካላት ወዲ ሰብን ብገንዘብ ክዕደጉ ንዝኽእሉ ኣንጸባረቕቲ ነገራትን ዝገበረ እዩ ስነ ፍልጠታውያን ተመራመርቲ ምሁራትን ሊቃውንትን ኣዝዮም ኣሰልቸውቲ ተባሂሎም ካብ መሳኽቲ መራኸቢ ብዙሓን ዓለምና ጠፊኦም እዮም ዓበይቲ ቻነላት እዛ ምድሪ ተዓዘብቲ ወይ ተኸታተልቲ ከይከስራ ብዛዕባ ክልተ ኣብ ፍቕራዊ ህይወቶም ክሰማምዑ ዘይከኣሉ ስነ ጥበባውያን ወይ ብዛዕባ ኩሕለ ምሕሊ ከመይ ከም እንጥቀመሎም ክትንትና ይውዕል ኣለዋ መንሰያት ካብ ጥዕናኦምን ናይ መጻኢ ህይወቶም ንላዕሊ ኣብ ናይ ማሕበራዊ መራኸቢታት ገጻቶም ከም ኢንስታግራምን ፌስቡክን ዝረኽብዎ ብዙሕ ላይካት ይጭነቑ መዓልታዊ እንታይ ከም ዝበልዑ ኣበይ ከም ዝኸዱ ናበይ ከም ዝተዛወሩ ከመይ ዝበለ ኣልባሳት ከም ዝገዝኡ ንኹሉ ፍጡር ክነግርዎ ይደልዩ ብሓጺሩ ኩልና ዳርጋ ዓቢድና ኢና ዘለና ከምዚ እንተቐጺሉ ጽባሕ መን ሓኪም መን ጠበቓ መን ከኢንጂነር ክኸውን ከም ዝኽእል የተሓሳስበካ ማሕበራዊ መራኸቢታት ብድፉኑ ኣሉታዊ ሳዕቤናት ዘለዎ እዩ ኢልካ ምድምዳም ኣይከኣልን ምኽንያቱ ናብ ረብሓኻ እንተውዒልካዮ ብዙሕ ዝኽሰቦ ቀላይ ስለ ዝኾነ ዝጠቅሙን እዩ ኮይኑ ግን ሎሚ ብዙሕ ሰብ ሞባይሉ ንሰዓታት ብምሓዝ ናብ ዝተፈላለያ ናይ ማሕበራዊ ሜድያ ገጻት ብምዛር ንህይወቱ ዘየገድሱ ነገራት ብምዕዛብን ብምንባብን ግዜኡ ዝሐልፍ እንተኮይኑ ሕብረተሰብ ሙሉእ ይሓምማሎ ማለት እዩ ሓደ ስነ ፍልጠታዊ ወይ ክኢላ በዓል ሞያ ብዛዕባ ዝነጥፈሉ ዓውዲ ካብ ዝዛረብ ሓደ ካልእ ኣብ ሜድያ ህቡብነት ዘለዎ ሰብ ኣብ ዘይፈልጦ ክዛረብ እንከሎ ብዝተዓጻጸፈ ጽልዋ ክሕድር ይኽእል እዚ ከዓ ኣዝዩ ሓደገኛ እዩ ሎሚ ኩሉ ሰብ ማዕከን ዜና ክውንን ስለ ዝኽእል ኩሉ ጋዜጠኛ ኩሉ ተንታኒ ስነ ፍልጠትን ፖለቲካን ነፍሲ ወከፍ ከዓ ጸላዊ ሰብ ክኸውን በቂዕ ኣሎ ሓደ ገና ናይ ካልኣይ ደረጃ ትምህርቱ ዘይወድአ ሰብ ኣብ ማሕበራዊ መራኸቢታት ወፂኡ ብዛዕባ ናይ ቆርበት ክንክን ጥዕና ኣስተምህሮ ይህብ ሓደ ካልእ ከዓ ከመይ ጌርና ዓውታት ሰባት ክንከውን ከም እንኽእል ናይ ስነ ልቦና መግለፂ ክህብ ይፍትን እቶም ኣብቲ ሞያ ዘለዉ ብዙሕ ክብሉ ዝኽእሉ ዓበይቲ ሰባት ከዓ ብሕፍረት ኣብ ፀግዒ ኮይኖም ይዕዘቡ ወፂኦም ብሞየኦም ከይዛረቡ ከዓ ኣብ ማሕበራዊ መራኸቢታት ኣገደስቲ ሰባት ከም ዘይኮኑ ስለ ዝፈልጡ እንታይ ገደሰና ንዋረድ ኢሎም ምስ ክብረቶም ኣብ ዘለውዎ ኮፍ ይብሉ ንሓደ ብመፅናዕታዊ ፅሑፍ ንወዲ ሰብ ኣብ ሂወቱ ክጠቅም ዝኽእል ስራሕ ክትሰርሕ ኢልካ ብዙሕ ገንዘብን ጉልበትን እንተደኣ ጥፊእኻ ዝዕዘበካ የለን ከሲርካ ኢኻ ትተርፍ ዓለምና ሎሚ ከምቲ ዝበልናዮ ንስነ ፍልጠታውያንን ሰብ ሞያን ብዙሕ ቦታ የብላን ዕላላት ፆታዊ ርክብ ኣልባሳት ፀርፊ ሕቡእ ምስጢር ደቂ ሰባት ዘቃልዕ መደባት ንሰብ ከመይ ጌርካ ኣዘናጊዕካ ተሰንብዶ መን ዝበለፀ ቅርፂ ኣለዋ መን ከ ፅቡቅ ገይሩ ክስዕስዕ ይኽእል ኣብ ዝብሉ ኣርእስቲ መደባት ምስ እትሰርሕ ህዝቢ ይዓስለካ ኩሉ ከዓ ከም ሓደ ኣዝዩ ንፉዕ ኣቕራቢ መደብ ዓሺ ይብለልካ 2-3 ገጻት ዝሓዘ መፅሓፍ ኣይኮነን 2-3 መስመር ዝንውሓቱ ፅሑፍ እንተቕሪብካ ዘንብበልካ የለን ኩሉ ነገር ዝንቀሳቐስ ቪድዮ ክኸውን ኣለዎ ልዕሊ ኩሉ ከዓ ኣብ ውልቃዊ ህይወት ወዲ ሰብ ኣትዩ ዝፍትፍት ትሕዝቶ ዘለዎ ክኸውን ይግባእ ድሓር ኩሉ በቲ መደባት ሕጉስ ይኸውን
بز مخنيات بزحات بيت حتمت مدلاو غازيتان مزيهتن تكالاتن بخسارة يعطوا اللوا مويا غازيت انينات كابت تماهيركا سرح كترخبرلو زيت غل عينت مويا خوينو تسريع اللوا مخنياتو لومي كلو غازيت اني خوينيو زخون عينت مويا انتمهرتن زي بلوم سبات لومي عبيتي بليونرات كوينوميم نعلمنا زم حدرو بوليتيكنياتات عينتنا نزم كنرب حلم زي نخل سبات عم محبراوي مرخبيتات عزيوم هبوبات بمقبار جيزينا ضد حريقن بمخاد كنحلفو يدالينا كم تزدالي وخاء لومي بجزاء موبايلاتنا نا امرونا تقوط عصيرام ولو حمام تقطي وي ديبريشن بسنك بزحمتك عم محبراوي مرخبيتات عزيو خمز زايدة مزنعتها وصحفاتي قلتلنا هيوتنا ناتنات رح زي كونت ناي بزحات كتكون بجزء فقدنا دحري مئتاونا دحرقن كاوخن وطس عين خقلن تيك توك استباه لحدش بمنسيات فتو زخونا اب بفلاي اب العلي افريك اوان منسيات ازيو قالتاو تسلوا زحد رزلو حدقنيا ابي او زعبدو سرحم زرسعو هيوتم فحفحيلو مع الراي زتقام منسيات ما عليا يبلومن منسياتا اب تيك توك كابزنتفو دخاتات حقرات ايرترا اب العلي تسريعة ركب اتزقرم ايرتراوان نمحبراوي مرخبيتات نايم التقام عدلوم ابدقات رحمبر كاوشت ايرترا زيرو كنسو قطرنا اب تيك توك جن قنون مخاني تيك توك ون تبق قونك هلوه قدني نحنا جن زبزح نسع سعيد نتعرفي نسيت انا وود الدر نعالي تاونت ناب النت ايرتراواني نابلوطات ايفالو تقارنبر زبلو كتاعتن ود الدراتن اب عرق انكا بموطا هبوب النت كتركب مفتاننينا نوعلو ኤርትራውያን ክንረኸብን ከለና እንዕልሎም ዕላላትን ኣብነት ነቶም ኣብ ማሕበራዊ መራኸቢታት ዝነጥፉ ሰባት ብምርቃሒና ብዛዕባ ህይወቶም ንዛረብ እዚ ከዓ ድርብ ማህሰይቲ ብሓፂሩ ማሕበራዊ መራኸቢታት እንተበዚሑ ኣደዳ ፀቕጥን ቅልብላውን እዩ ዝገብር ክትሰርሓሉ ዝግብኣካ ግዜኻ ኣኽሲሩ ከዓ ናብ ድኽነት ይደርቤካ ብዙሓት እውን ናይ ኣእምሮ ፀገም ዝገበሩ ኣለው እቲ ዘሕዝን ኣህዛብ ዓለም ነቶም ብሉፅ ኣእምሮ ዘለዎም ዓበይቲ ምሁራትን ክኢላታትን ንዒቑ ምስ ዝኾነ መኽሰብ ዘይርከቦም ናይ ማሕበራዊ መራኸቢታት ጸለውቲ ሰባት ዘብዘብ ምባል እዩ ክቡራት ተኸታተልትና ምናልባት ነዚ መደብ ኣስፊሕኩም ንኽትርድእዎ ነዛ ሎሚ ቕነ ኣዝያ ፍትውቲ ኮይና ዘላ ነዚ ኣብ ላዕሊ ዝጠቐስናዮ ኣርእስቲ ኣስፊሓ እቲ ትንትን ዶንት ሉክ ኣፕ ዝተሰሜት ፊልም ብምዕዛብ ክትመሃሩላ ትኽእሉ ኢኹም ብዝተረፈ ንሕና ከም መስትያት ቤትና እውን ወትሩ መደባትና ሓፂር ክኸውን እንገብረሉ ምክንያት ወርቃዊ ግዜኹም ንዘይ ምስራቕ እዩ ሞ ንሎሚ ኣብዚ ክንፍለየኩም ሰናይ ናይ ስራሕ ወይ ዕረፍቲ መዓልቲ ይግበረልኩም ሰላም መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ بذكرها سكبر أب إنها ترالوات التقرب مدبيا كوفوتي لساني من يوز عطواني هاي سجد عني عبد أحوت ملعاخي قطع وخيبنا مستلي فتحي